سلام كبرات تغاتا تلتهيد مونا تي في ابزا چانل سابسكرايب كت قبرن داتا مننان اللو مستدالو مدب حيزلكم متس اللغو سنناي مكتال አጥቃይ እንግሊዛዊት ክለብ ማንቸስተር ዩናይትድ ዘሆነ ቤልጂማው ሮሜሮ ሉካኩ ዘመጽ ጸዋታ ሻምፒየንስ ሊግ አንጻር ጁቬንቱስ አብዘሎም ጸዋታ ዝተመርኮሰ ዝገበረ ቃለ መሕተት እቲ ተጻዋታይ ንጁቬንቱስ ዝነት ቃላት ከውጽ ይተራዩ ንሳብቲ ሂብ ወዘሎ መግለጽ ድማ ክለብ ጁቬንቱስ ካብዛ ሐለፈ ቀረባ ዓመታ ጀሚራ አንቲ ካብዝ በለጸ ዓበይቲ ክለባት ጥራይ ዘይኮነት ኣብ ቀዳሞ ሰለስተ ክትስራዕ እያ ክኢላ ዝሓለፈ ዓመት ድማ ዝረኸበ ተገጠማት እንዳተዓወተ ጽቡቕ እዋን ዘሕለፈት ክለብ እያ ነይራ ሎሚ ዓመት ድማ ሮናልዶ ኣሳጊራ ብምለዋ ምስቲ ከም በዓል ዲያባላን ዱግላስ ኮስታን ዝነበርዋ ኣብ ርእሲ ዘላታ ተወሰኸታ ኮይና ኣብዚ ሕጂ እዋን بدايت كوينات قرب مخانا يحبيرو نسو سيغو جيفينتوس ولا كازم كتقسم زيت ان حبلو صح تصاوت انت هلوا كلوب مانشستر جنا كابتمس جيفينتوس تسريعاتو اللي زلا مدب كتحلف تراي زي كونت مريحنات كتحز وندليت كم زلوا بمحبر كم معلتنا معلتي كم حيشا بسعر كم زركوي قاليتو امود اتا دما لوكاكو حو مسي طالوت كلب لازي زيت صاوت مس مخانو نسو غا مصايب عد طليان كتصاوت زغونا حسابات انت لو ابس تحت تزلو اوان ام مصاي من يفلت كغاطم دما يمنا بمبالو حاصير ملس ذهبه እቲ ኣብ ዝሓለፈ ዓመት ተጻወታ ምስ ክለብ ኣርሰናል ኣብ ኤውሮፓ ሊግ እንዳተጻወተ እንከሎ ኣብ እግሩ ማሕረምቲ ዝገጠሞ ተኸልኸላይ እታ ክለብ ዝኾነ ፈረንሳዊ ላውረንት ኮሸንሊ ሎሚ ንሓንቲ መዓከን ዜና ኣብ ዝሃቦ ሓበሬታ ኣብ መጻኢ ናብ ሃገራዊት ጋንታ ፈረንሳ ክምለስ መደብ ከም ዘይብሉ እዩ ተዛሪቡ እዚ ምስ ሃገራዊት ጋንታ ፈረንሳ 51 ጸወታታት ብምክያድ ናይታ ጋንታ ቀንዲ ተኸላኻሊ ዝነበረ ኮሸንሊ ብሰንኪ መስበርቲ ካብ ዋንጭ ዓለም ምትራፉ ብጣዕሚ ተሰሚዕዎ ከም ዘሎ ክሕብር እንከሎ ካብኡ ዝገደደ ግና እቶም ኣብ ዋንጭ ዓለም ዝተዓወቱ መጻወቲ ይኹኑ ኣሰልጠንቱ ነበር ከምቲ ቀደም ይግደሱሉ ዘይምህላዎም ዝገደደ ቁጣዕ ፈጢሩሉ ከም ዘሎ እዩ ተዛሪቡ ኮሸን ልቀጺሉ ኣብ ብሉስ ብቕዓትን ከለኻ ኩሉ ይግደሰልካዩ ገለ ምስ እትኸውን ግና ድሃይካ ዝገብር ኢኻ ትስእን እዚ ድማ ካብ በዕላ ሰልጣንዩ ዲዴ ዲሻምፕ ዘይጽበየ ጠባይ ምዃኑ ብምሕባር ቀልጢፉ ሓዊ ንኣርሰናል ጥራይ ዝከኣሎ ክሕግዛ ከም ዝደሊ እዩ ገሊጹ ኣብ 1990 ኣብ ዝነበረ ዋንጫ ዓለም ምስ ሃገራዊት ጋንታ ጀርመን ኮይኑ ተዓዋቲ ናይታ ክብርቲ ዋንጫ ዝነበረ ሉተር ማትያስ ኣብዚ እዋን ሓላ ውልዳት እቲ ሃገር ዘሎ ማኑዌል ኒዮር ብቕዓቱ ኣመናት ሒቱ ብምህላው ነቲ ኣብ ባርሴሎና ጽቡቕ ዝኾነ መንቅስቓስ ዘርኢ ዘሎ ቴርሽተገን ዕድል ክወሃቦ ከም ዘለዎ ተዛሪቡ ከም ዝፍለጥ ማኑዌል ኒዮር ንንውሕ ዝበለ እዋናት ብሰንኪ ናይ እግሪ መጉዳእቲ ካብ ጸወታ ተኣልዩ ድሕሪ ምጽናሕ ናብ ጸወታ ካብ ዝምለሳት ሒዙ ኣብ ክለብ ይኹን ሃገራዊት ጋንታ ብቕዓቱ ትሒቱ ከም ዘሎ እዩ ዝፍለጥ በዚ ድማ ዩ ሉተር ማትያስ ሃገራዊት ጋንታ ጀርመን ኣብዚ እዋን ኣብ ርእሲቲ ዘለዋ ትሑት ብቕዓት ናይ ኒዮር ሕምቀት እንድሕር ተወሲኹ ወከም ሓይሽ ከም ዘይክእል እዩ ዝሕብር ይኹን በድሕሪ ዝኹሉ ዝወርድ ዘሎ ነቐፌታ ኣሰልጣን ሃገራዊት ጋንታ ጀርመን ዮዋኪም ሎቭ ኣብቲ ጽባሕ ኣንጻር ፈረንሳ ዘለዎም ግጥም ንንዌር ብቐዳምነት ከሰልፎ ምዃኑ እዩ ገሊጹ እቲ ካብ ዝሓለፈ ቀረባ ቅንያት ጀሚሩ ኣብ ኣርሰናል ዘለዎ ጻንሖት ኣብዚ መወዳእታ ዓመት ክውዳእ ምዃኑ ዝተፈልጠ ኣሮን ራምሲ ክለባት ማንቸስተር ዩናይትድን ቸልሲን ዝርከበን ዓበይቲ ኤውሮጳውያን ክለባት ምንቅስቓሳቱ ብቀረባ ይከታተልኦ ከም ዘለዋ ተፈሊጡ እዚ ንክለብ ኣርሰናል ኣብ 2008 ካብ ዝፅንበር ኣትሒዙ ኣብ ውሽጢ እተን 10 ዓመታት 59 ሸቶታት ብምዝጋብ ኣብ ታሪክ ኣርሰናል ዝበዝሐ ሸቶ ዘለዎ ናይ ማእከል ሜዳ ተጻወታይ ዝኾነ ራምሲ ድሌቱ ኣብታ ክለብ ክጸንሕ እኳ እንተነበረ ምስታ ክለብ ግና ክሰማማዕ ብዘይምኽኣሉ ክፍርም ከም ዘይከኣለ እዩ ዝሕበር ሎሚ ድማ ገለ ተንተን ስፖርቱ ከም ዝሕብርዎ ዘለዉ ንራምሲ ስብዓል ቤቱ ናይ ማናት ትጥንስ ዘለዋን ኣብ ዓዲ እንግሊዝ ዝተቐመጠን ብምዃና እዚ ተጻዋታይ እውን ካብ ኣርሰናል እንድሕር ወፂኡ ካብ ክለባት ዓዲ እንግሊዝ ወጻኢ ከም ዘይከይድ እዮም ዝዛረቡ ወራሲ ዓራት ንግስነት ስዑድ ዓረብ ዝኾነ ልዑል መሓመድ ቢን ሰልማን ነታ ኣብ ታሪክ ፕሪምየር ሊግ ክሳብ ሕጂ እታ ዝበዝሐ ናይ ሊግ ወናጩ ዓቲራ እትርከብ ማንቸስተር ዩናይትድ ንምግዛእ ድሌታት ይሕዲሩ ከም ዘሎ ተፈሊጡ እዚ ኣብታ በኣት ስዑድ እትፍለጥ መራሒት ሃገረ ስዑድያ ዝኾነትን ብጠቕላላ ድማ ክሳብ 850 ቢልዮን ዶላር ሃብቲ ከም ዘለዋ እትፍለጥ ንጉሳዊ ስድራ ቤት ዝውለድ ወራሲ ዓራት መሓመድ ቢን ሰልማን ንማንቸስተር ዋላውን ሙሉእ ብምሉእ ክውንና እተዘይከኣለ እንተወሓደ ኣብታ ክለብ ልዑል ብርክታት ክህልዎ እዩ ዝተስፈ ዘሎ ከም ዝፍለጥ ማንቸስተር ዩናይትድ ካብ 2005 ጀሚራ ብኣሜሪካዊ ስድራ ቤት ግሌ ዘትውነን ዘላ ኮይና ካብ ዓመት ናብ ዓመት እንዳወሰኺ ኣብዚ እዋን 3 ቢልዮን ፓውንድ በፂሑ ዝርከብ ክሳብ ሕጂ ድማ ክሸጥዋ ከም ዝደልዩ ዝእንፍት ዝኾነ ሓበሬታ የውፅኡ እምበር ክትሽየጥ እንተኮይና ግና ትሕቲ 4 ቢልዮን ከም ዘይሸጥዋዮም ምዞም ስድራ ቤት ቅርበት ዘለዎም ወገናት ዝሕብሩ ቅድሚ ሕጂ ካብ ሃገራት ማእከላይ ምብራቅ ቀጠራውያን ሰብ ጸጋ ንፓሪስ ሳን ጀርማን ክገዝእዋ እንከለዉ ኢማራት ዝዜግነቱ ሼክ መንሱር ዝተባሃለ በዓል ጸጋ ድማ ንማንቸስተር ሲቲ ወኒንዋ ከም ዝርከብ እዩ ዝፍለጥ ንሎሚ ዝተዳለወ መደብ እዚ ነይሩ ብካልእ ክሳብ ንራኸብ ሰላም